ቀይሕ ባሕሪ ዘላቕት ጸጥታን ርግኣትን ብኸመይ ልኡኽ ኤርትራ ካብ 21 ክሳብ 22 ሚያዝያ 2019 ኣብ ሪያድ ስዑድ ዓረብ ኣብ ዝተኻየደ ላዕለዎት ሰብ መዚ ኤርትራ ግብፂ ዮርዳኖስ ስዑድ ዓረብ ሱዳን ጅቡቲ የመንን ሶማልያን ዝተሳተፍዎ ኣብ ጉዳይ ጸጥታን ኣገዳስነትን ቀይሕ ባሕሪ ዘተየ ዋዕላ ተሳቲፉ ሰረታዊ መትከላትን መርገጽን ኤርትራ ዘነጽር ወረቐት ምቕራቡ ሓደ ካብ ዓበይቲ ፍጻመታት ናይ ሰሙን እዩ ከም ዝፍለጥ ቀይሕ ባሕሪ ንርባዕተ ማእዝናት ዓለምና ማለት ምብራቕ ምዕራብ ሰሜን ደቡብ ዘራኽብ ማእከልን መሳግሮን ብምዃኑ ኣዝዩ ስትራቴጂያዊ ማያዊ መስመር ዓለምና እዩ ጸብጻባት ከም ዘመልክትዎ ንኣሹን ማእከሎትን መጓዓዝያታት ከይወሰኽካ በዚ መስመር እዚ ኣብ ዓመት ክሳብ 20,000 ዓበይቲ ናይ ንግድ መራኸቢ መሓላለፋ በቲ ቀጢን መትረባብ ኤልመንደብ መዓልታዊ ዝሓልፍ ጽዕነት ነዳዲ ድማ ካብ 3.3 ሚልዮን በርሚል ንላዕሊ ምዃኑ ይፍለጥ ቀጻልነትን ድሕነትን ናይዚ 700 ቢልዮን ዶላር ኣብ ዓመት ዝግመት ዋሕዚ ንግዳዊ ምንቅስቓስ እዚ ኣብ ጸጥታን ርግኣትን ቀይሕ ባሕሪ እዩ ዝምርኮስ ቀይሕ ባሕሪ ከም መተሓላለፊ መስመር ጥራይ ዘይኮነ ነዚ ባሕሪ እዚ ኣማእኪሉ ኣብ ዝርከብ ዞባ ዘሎ ሃብቲ ነዳድን ካልእ ማዕድናትን ባህርያዊ ጸጋታትን እውን ንስትራቴጂያዊ ኣገዳስነቱ ዘዕዝዝ እዩ በዚ ምኽንያት እዚ ቀይሕ ባሕሪ ብፍላይ ድሕሪ ምኽፋት ስዌዝ ካነል 1869 ናይ በርሊን ዋዕላ ምጉዛይ ኣፍሪቃ መወዳእታ 19 ዘመን ከምኡውን ኣብ ክልቲኡ ኩናት ዓለም ኣብ እዋን ዝሑል ኩናትን ድሕሪኡን ማእከል ዓለማዊ ጥሙሓትን ውድድራትን ኮይኑ ይጸኒሑ እቲ ንህዝቢ ኤርትራ መሰል ናጽነቱ ብምግሃስ ነዊሕን ደማውን ኩናት ዘስዓበ ጂኦፖለቲካዊ ስትራቴጂ ድማ ኣካልናት እዩ ገዚፍ ምትእታው ዓበይቲ ሓይልታትን ሕንከራ መሻርክቶም ዞባውያን ጎብለላትን ብዘይካዚ ነቲ ልክዕን ዝግባእን እጃም ህዝብታት ሃገራትን ናይ ዞባ እዚ ኣጓንዩ ንድኮና ወተሃደራዊ መደበር ግዳማውያን ሓይልታት ዕድል መኽፋቱ ዝፍለጥ እዩ ምስቲ ኣብ ዝሓለፈ 2 ዓመት ኣብ ሶማል ዝጸንሐ ናይ ስርዓት ባዶሽን ሓፈሻዊ ዘይምርግጋእ ዞባ ቀርኒ ኣፍሪቃን ቀይሕ ባሕርን ተኣሳሲሩ ድማ ሽበራን ቀርስናን ንምግታእን ምእላይን ኣሰጋገርቲ ኣጽዋር እጸፋርስን ኣፍለስቲ ሰባትን ንምቁጽጻር እናተባህለ ምትእታዋት እናሰፍሐ ምትሕልኻቱ እናዓመቐ ክመጽእ ጸኒሑ ኣሎ ብውድዓውነት ክርአ እንከሎ ጉዳይ ምውሓስ ጸጥታ ቀይሕ ባሕሪ ዝያዳ ኩሉን ቅድሚ ኩሉን ነተን መዳወብቲ ቀይሕ ባሕሪ ዝኾነ ሃገራት እዩ ዝምልከት ኣህጉራዊ ምትሕባር ዝህልዎ ደገፍ ኣናኢስካ ብዘይምርኣይ መተካእታ ሃገራት ናይዚ ዞባ ክኸውን ግን ፍጹም ዝኽእል ኣይኮነን ጸጥታ ቀይሕ ባሕሪ ብዘላቕነት ምውሓስ ዝከኣል ብቐንዱ በተን ብቐጥታ ዝምልከተን ሃገራት ጥራይ እዩ መርገጺ ኤርትራ ኣብዚ ጉዳይ እዚ ካብ ነዊሕ ኣትሒዙ ንጹሩን ዘየሻሙን እዩ ኤርትራ ኣብ ጉዳይ ምውሓስ ጸጥታ ቀይሕ ባሕሪ ጥራይ ዘይኮነ ኣብ ካልእ ዞባዊ ጉዳያት እውን ዋላ ኣብ ዘቤታዊ ብድሆታት ውልቀ ሃገራት ፈጽምን ፍታሕን ብቐንዱ ብሰብ ጉዳዩ ዝብል መትከላዊ ረኣያ እዩ ዘለዋ ካብዚ መትከል እዚ ብምብጋስ ድማ ምትእታው ግዳማውያን ሓይልታትን ምእህጓር ዘቤታዊ ጉዳያትን ኩሉ ሳዕ ኣኽሪራ ምስ ተቃወመት እያ ኣብ ጉዳይ ጸጥታ ቀይሕ ባሕሪ ብተመሳሳሊ ሰብ ጉዳይን ሰብ መሬትን ባሕርን ብምጉናይ ዝግበር ወተሃደራዊ ምትእታዋት ዝያዳ ምትሕላኽ ፈጢሩ ዝሩግ ሃዋህው ዘንግስ እምበር ዘላቕ ሰላምን ጸጥታን ዘረጋግጽ ከም ዘይኮነ ጽኑዕ እምንትኣ እዩ ጉዳይ ሰላምን ርግኣትን ቀይሕ ባሕሪ ይምልከተናዩ ወይ ይጸልወናዩ ዝብሉ ወገናት እምበር ቅድሚ ኩሉ ብልዕልና ሓግን ኣህጉራዊ ሕግን እናተማእዘዙ ንላዕላውነት ህዝብታትን ሃገራትን ናይ ዞባ ክብረት ክህቦ ዝግባእ እዩ እተን መዳውብቲ ቀይሕ ባሕሪ ዝኾነ ሃገራት ከዓ ሰላምን ጸጥታን ዞብአን ናይ ምውሓስ ሓላፍነት ባዕለን ክስከማ ክኽእል ኣለወን ነዚ ንምግባር ናይ ባዕለን ብቑዕ ትካላት ምክልኻልን ጸጥታን ብሓፈሻ ድልዱል ሓይሊ ባሕሪ ድማ ብፍላይ ክሃንፃን ከማዕብላን የድሊ ኣብዚ ከይተሓፅራ እውን ኣብ ምውሓስ ጸጥታ ዘብአን ብናይ ሓባር መረዳእታ ክጽመዳ ሓባራዊ ጸጋታተን ተመላልዩ ዝሰርሓሉ መካኒዝም ክፈጥራ ኣድማዕነት ዝዕዝዝ ኣገዳሲ ረቑሓ እዩ ልዕሊ ዓቕመን ኣብ ዝኾነ ናይ ደገ ሓይልታት ምትሕጋዝ ኣብ ዘድልዮ ተልእኾ ወይ ዕማም ከዓ ኩለን ብዝተሰማምዓሉ መሰረት ምስ ፈቓደኛታት ናይ ምትሕባር ባይታ ፈጢረን ክሰርሓ ይኽእላ ላዕለዋይ ልኡኽ ኤርትራ ኣብ ዋዕላ ሪያድ ዘቕረቦ ወረቐት እምበኣር ነዚ መትከልን መርገጽን ኤርትራ ከም እማመ ዝሓዘ እዩ ርግጽ እዩ ናብዚ ተኣሚሙ ዘሎ ደረጃ ብቕዓትን ምትሕባርን ምብጻሕ ቀሊል ኣይኮነን ብቐዳምነት ናይ ዝምልከተን ሃገራት ተመሳሳሊ መረዳእታ ኣመለኻኽታን ርድየትን ይሓትት
ትግባሩ ድማ በዚ መንፈስ እዚ ኣብ ዝወስድኦ ተበግሶ ዘማዕብልኦ ሓበራዊ ጽምዶን መካኒዝምን ይምርኮስ ብናይ ገዛ ርእሶም ሕሳባት ከምዚ ዓይነት ጥምረት ዘይድግፉ ወገናት ክህሉ ከም ዝኽእሉ እውን ከም ብድሆ ኣብ ግምት ዝኣትዩ የግዳስ ካብኡ ወፃኢ ሰላምን ጸጥታን ቀይሕ ባሕሪ ብዘላቕነት ከውሕዝ ዝኽእል መተካእታን ሕርያን ስለ ዘየለ ግድን ብዕቱብ ክስራሓሉ ዝግባእ ጉዳይ እዩ